ነበርቲ ኣጀርበብ ብኣገልግሎት ጽሩይ ዝስተ ማይ እፎይታ ከም ዝረኸቡ ገሊጾም። ብዛዕባ እዚ ተወሳኺ ጸብጻብ ኣለና። ነበርቲ ኣጀርበብ ንኡስ ዞባ ሓመልማሎ ካብቲ መንገዲ ሰዓታት ተጓዒዞም ዝረኽብዎ ዝነበሩ ጽሬት ዘይተሓለወ ማይ ተገላጊሎም ኣብ ማእከል ዓዶም ጽሩይ ማይ ክሰትዩ ብምብቅዖም ኣብ ጥዕንኦም ኮነ መነባብሮኦም እፎይታ ረኺቦም ምህላዎም ገሊጾም። ንሳቶም ኣስዒቦም ዝተዋደደሎም ቀረብ ጽሩይ ዝስተ ማይ ይኹን ካልእ ማሕበራዊ ኣገልግሎታት መርኣያ ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ምዃኑ ኣረዲኦም። ኣመሓዳሪ ምምሕዳር ከባቢ ኣጀርበብ ኣቶ ባህሊ ብሙሳ ነበርቲ ንዝተዋደደሎም ሓሙሽተ መዐደል ነቖጣታት ዘጠቓልል ፕሮጀክት ቀረብ ዝስተ ጽሩይ ማይ ብልዑል ጥንቃቐ ሳላ ዝተጠቕሙሉ ንልዕሊ 10 ዓመታት ብዘይ ጸገም ክግልገሉ ከም ዝበቕዑ ኣብሪሁ። ወይዘሮ መድሃኒት ወልዳይ ብወገና ነበርቲ ብፍላይ ኣብ እዋን ሓጋይ ማይ ንምርካብ ዓቐብን ቁልቁልን ዝበዝሖ ልዕሊ 1 ሰዓት ይጓዓዙ ምንባሮም እቲ ጸገም ድማ ዝያዳ ንደቂ ኣንስትዮ ይሃሲ ከም ዝነበረ ብምዝካር ሳላ መንግስትን ህዝብን ዘዋደድዎ ሓያልን ውሁድን ስራሕ ኣብ ከብዲ ዓዶም ውሑስ ምንጪ ማይ ብምርካቦም ሩፍታ ከም ዝፈጥረሎም ገሊጻ። መንግስቲ ይሃንጽ፣ ሓለዋን ክንክን ሓላፍነት ህዝቢ እዩ ዝበለ ኣቶ ጅሙዕ ሙሳ መዲን ድማ ዝተዋደደሎም ፕሮጀክት ቀረብ ዝስተ ጽሩይ ማይ ንዝነውሕ ዓመታት መታን ከገልግሎም ምክንኻኖም ከም ዝቕጽሉ ሓቢሩ። ምምሕዳር ከባቢ ኣጀርበብ ሓንቲ ካብ ትሽዓተ ምምሕዳር ከባቢታት ንኡስ ዞባ ሓመልማሎ ኮይና ልዕሊ 1500 ነበርቲ ኣለውዋ። ሄርሞን መኮነን ካብ ኣጀርበብ።